መዝሙር ዳዊት ምዕራፍ 71 ወእግዚአብሔር ኣባኻ እውከል ኣለኹ ከቶ ኣይተሕፍረኒ ብጽድቅኻ ኣናግፈንን ባልሃንን እዝንኻ ናባይ ኣድንን እሞ ኣድሕነኒ ኵሉ ግዜ ዝሃድመሉ ኸውሒ መሕደሪ ኹነኒ ከውሐይን እምባይን ንስኻ ኢኻ እሞ ንምድሓነይ ኣዘዝካ ወእግዚአብሔር ኣምላኽ ተስፋይን ካብ ንእስነተይ ጀሚርካ እምንቶይን ንስኻ ኢኻ እሞ ወኣምላኸይ ካብ ኢድ ርእሲእ ካብ ኢድ ዓመፀኛን ገፋዕን ኣናግፈኒ ካብ ክርሲ ወላዲተይ ጀሚረ ብኣኻ ተደገፍኩ ካብ ማህፀን ወላዲተይ ዝፈላለኻ ንንስኻ ኢኻ ምስጋናይ ኵሉ ግዜ ንኣኻ እዩ ንብዙሓት መስተንከሪ ኾንክዎም ንስኻ ግና ብርቱዕ መዕቆብየ ኢኻ ኣፈይ ብምስጋናኻ ኵሉ መዓልቲ ብኽብርኻ መልኣዮ ጸላእተይ ብዛዕባ ይዛረቡ ንነፍሰይ ዝጸናተውዋ ኸዓ ሓቢሮም እናተማኸሩ ኣምላኽ ሓዲግዎ መናገፊ የብሉን ስለዚ ጐይኹም ሓዝዎ ይብሉ ኣለዎ እሞ ብግዜ እርግና ኣይትደርብየኒ ሓይለይ ክውዳእ ከሎ ኣይትሕደገኒ ወኣምላኽ ካባይ ኣይትርሓቕ ወኣምላኸይ ንምርድአይ ፍጠን እቶም ንነፍሰይ ዝጻረርዋ ይሕፈሩን ይጥፍኡን እቶም ጕድኣተይ ዝደልዩውን ነውርን ሓሳርን ይከደኑ ኣነ ግና ኵሉ ግዜ ተስፋ ኽገብር ንዂሉ ምስጋናኻ ውን ክውስኸሉ እየ ቁጽሩ ኣይፈልጦን እየ እሞ ኣፈይ ጽድቅኻን ምድሓንካን ኵሉ መዓልቲ ኸዘንቱ እዩ ናይ እግዚኣብሔር ኣምላኽ ስልጡን ግብርታት ክነግር ጽድቅኻ ናትካ ጥራይ ከዘክር እየ ወኣምላኽ ካብ ንእስነተይ ጀሚርካ መሃርካኒ ክሳዕ ሕጂ እውን ተኣምራትካ ኣወጅጉ ነዚ ወለዶ ዝቕልጽምካ ነቲ ዝመጽእ እውን ስልጣንካ ክሳዕ ዘበስሮምሲ ወኣምላኽ ብእርግናይ ምስ ሸየብኩ እኳ ኣይትሕደገኒ ወኣምላኽ ጽድቅኻ ኽሳዕ ላዕሊ ይበጽሕ ኣታ ዓበይቲ ግብርታት ዝገበርካ ኣምላኽ መን ይመዓራርየካ ኣታ ብዙሕ ጭንቀትን መከራን ዘርኢኻና መሊስካ ሕይወት ክትህበኒ ከም ብሓድሽ ድማ ካብ መዓሙቕ ምድሪ ክተውፃኒ ኢኻ ንዕቤተይ ክትውስኸሉ ብምጽናዕ ከዓ ክትከበኒ ኢኻ ኣምላኸየ ኣነ እውን ንኣኻ ንሓቅኻ ብበገና ኸመስግን ኣታ ናይ እስራኤል ቅዱስ ብመሰንቆ ኽዝምረልካ እየ ከመስግነካ ኸለኹ ከናፍረይን እታ ዘድሓንካያ ነፍሰይን ዕልል ክብላ እየን እቶም ጕድኣተይ ዝደልዩ ሓፊሮምን ነዊሮምን እዮም እሞ መልሓሰይ ምሉእ መዓልቲ ብዛዕባ ጽድቅኻ ክትዛረብ እያ